أقرب كينوتين كباب الزهب وقرمها بمكل غالف قرمريتون عب إجام كم زلهم زفلتيم سلازخونه دما كبابينا كنقربن نستقربون خنكنا خنن ديتانايو سلازخونه أبي كباب قدام دبر بيزن زرا زلو برسات أقرب مقتئخ قبرلو منكوسات نايت قدام يصوع اللوم أما أرمسغنان يوهانت مبراتون نزدالو وصبصب أبصرات ولا ኣብ ከባቢ ናይቲ ዝተፈላለየ ጥንታውን ታሪኻውን ሃይማኖታዊ ቅርስታት ዝሓቆፈ ገዳም ደብረ ቢዘን ዘጋጥም ዘሎ ብርሰት ኣግራብ መግትኢ ክግበረሉ መነኮሳት ናይቲ ገዳምን ነበርቲ ተኸባብን ፀዊዖም ኣባ ኪዳነ ማርያም ተኸስተን ኣባ ገብረ ማርያም ገብረ ስላሰን ነሪና ብዝሃቦ ሓበሬታ ኣብቲ ገዳም ጡሉል ኣግራብ ከይቁረፅ ዝኽልክል ጽኑዕ ሕጊ ስለ ዝጸንሐ ወለዶታት እናተተኻኽኡ ነቲ ግርማት ከባቢ ዝኾነ ዓበይቲ ኣግራብ ከም ብሌን ዓይኖም ክከናኸንዎ ምጽንሖም ብምግላጽ ኣብዚ እዋን እዚ ግን ብዘይ ሓላፍነታውያን ሰባት ብዘሰክፍ ኩነታት ይበርስ ስለ ዘሎ ዝምልከቱ ኣካል ቅልጡፍ ስጉምቲ ክወስድ ተላብዮም ኣውሊዕ ጡሉል ኣይንቆርፅን ኢና ጽሕዲ ጡሉል ኣይንቆርፅን ኢና ባዕሉ ዝነቐፀ እንተዘይ ኮይኑ ዝወደቐ እንተዘይ ኮይኑ ኣይንቆርፅን ኣይነልዕልን ኢና ንዕንጨይቲ ክንጥቀመሉ እኳ መግብና ክንጥቀመሉ እንተደኣ ኮይና እዚ ትሪእዎ ዘለኹም ቀሸም ዝወደቀ ንሱ ኢና ንጥቀም ዝወደቀ ባዕሉ እንተዘይ ኮይኑ ኣይንጥቀምና ቆሪፅና ኣይንጥቀመሉን ኢና ንሰብ ክብሩ ክዳን እዩ ክዳን እንተተኸደነ ክቡር ማለት እዩ ንመሬት ከዓ ክብሩ መልክዑ እፀዋት እዩ እፀዋት እንደኣ ዘይብሉ ኮይኑ ምንም መልክዕ የብሉ ካልኣይ ነገር ከዓ እቲ እምንን እቲ ሓመድን ክቆጉም ኣይኽእልን ስር የብሉን እቲ ብርሰት ነቲ ከባቢ ግርምኡ ይቕንጥጥን ንፍግረ መሬት የቃልዑን ከም ዘሎ ዝገለጹ ኣባ ተክለ ብርሃን ክብሮምን ኣባ ክብሪ ኣብ ተኪአን ሃብቲ ገረብ ይበርስ ምህላው ተደጋጋሚ ሓበሬታ ተዋሂቡ ከብቅዕ ዛጊት መግትኢ ስለ ዘይተገብረሉ ሽፋን ይበርስ እንስሳ ዘገዳም ድማ ይሃድሙ ከም ዘለው ጠቂሶም ነብሲ ወከፍ ዜጋ ብሓፈሻ መምሕዳር ዞባ ሰሜናዊ ቀይሕ ባሕሪ ድማ ብፍላይ እጃሙ ከበርክት ተማሕፂኖም ንገዳም ጣዕዲ ኮነ ዝጎደልን ሃገር በሃገር ደረጃ ኣብ ትሪእዎ ኣለኹ ዓዲ ነብሪ ዓዲ ገበል ዓዲ ክስታይ ንሪ ማለት እዩ ሕጂ ግን ተመሊጡ ብዚያዳ ይኹን ካይጃ እታ ገዳም ስንእሽያ ትሪፋተላ ነው ኣቱ ማለት እዩ መፍትሒ ስለዚ ሕጂ ህዝቢ ሓና ብሓቂ እዩ ውጅ ኣሎ ኣብቲ ተተግባር መን ተግበር ኣሎ ኣመሓደር ብየነፍሲ ወገን ኣብ ገየ ቦታ ኣመሓደርቲ ኣለዉ እዚኦም ኣመሓደርቲ እጃዎም ኣይተፃወትን ኣብዚ ኣቦ ወንበር ኣርድእቲ ደብረ ቢዘን መንእሰይ ልዋም ሃብተ ድማ እቲ ከባቢ ኣብ ወርሒ ጥቅምቲ 1992 ከም ሕሩም ሕዛኣቲ ተኣውጁ ንቁርብ እዋን እኳ እንተሰርሐ ድሒሩ ግን ክግሃስ ከም ዝተረኣየ ኣብ ዝሓለፈ 2 ዓመታት ድማ ብፍላይ ናብ ዝበኣሰ ደረጃ ብርሰት ከም ዝወረደ ብምሕባር ናብ ኩሎም መሻርክቲ በተደጋጋሚ ዝቀርብ ጥርዓን ኣድህቦ ረኺቡ ስጉምቲ ክውሰደሉ ኣዘኻኺሮም ንሕና ኣብ ዘበን ዘለና መንእሰያት ነዞም ከምዚ ዓይነት ትውፊታዊ ጸጋታት እዚኣቶም ሎሚ ንሕና ወሪስና ንዝመጽእ ድማ ንሕና ነውርሶም ዓቢ ዕዮታት ስለ ዝኾኑ እጃምና ሎም እነበርክተሉ መዳይ ክንነድፍን ናብ ከምዚኦም ዝኣመሰለ ቦታታት ድማ ማእቶታዊ ስራሓት ይኹን ካልኦት ንምልማዕ ልምዓት ዝሕግዙ መደባት ክንገብር በዚ ኣጋጣሚ እዚ كهبرفت أكاد سرح من محدار كباب نفاسيت أتو عثمان سعيدن نباريت نفاسيت ويزرو وين هابتن بوغنوم كاندت أنكي مبراس أقراب قدام دبربيزن بسانكي تحوت نقحات نمنج ساعات تباهيلو يقرط بمهلاو كم زخونه بمملكات زملكتو أكل فولي حلوة بمقبار بعتب انت زي تقتاتيلو نابزخف درجة كيبتصح سقاتهم قليتهم نازل مفتح قوون زخيل انت دعا خوينون أفتخ خباب قدام نعو زخون فليز بلا سرحتني منقسي نيتي كباب دحلون كهلو كباب ماراتسي ويفتح كمت زخيل مالك قال أي أبز خبابيناون تدعا خوينون إذن سبق ساقم فليز بلا بطاك وهابو من زمنا عقوم بس محدار كبابين قال أوت كباب محدارات كبابين أبز دحر بيزان كنيو بيزان ومطونا سلو زخونون زي أومن فليز بلا بطان تريتهم زخون بوتا خو هابومن ون انت نابتي زي تدلي بوتا اتي تحازي زولو نخيمصو معناته غرم تلي طعنالو غرم تلي خلولو حالت سب كليو طريت كليو كالوين بز تمطاطاني كلولو معناتي غرم تزي حالي خاني كل يلن سب يلن طريت وين يلن ولاتي فقره مغريت بحالوين يلن مخنياتو بت بحصير نور يدلنا مالتي ابز خبابينا دي ولا بغزانا دي ولا حنت قنطيب كاس ننچوا زي تارملا
ኩነታት ኢና በፂሕና ደለና ማለት እዩ ብሽሕን 368 ዓመተ ምህረት ዝተመስረተ ገዳም ደብረ ቢዘን ኣብ መስመር ኣስመራ ባፅዕ ካብ ጽፍሒ ባሕሪ ልዕሊ 2500 ሜትር ዝተደኮነ ዓቢ ሃይማኖታውን ቱሪዝማውን ኣገዳስነት ዘለዎ ጥንታዊ ገዳም እዩ